ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ካብዚ ቀጺልና ናይ ሎማዓንቲ መደብና ብዛዕባ ኤርትራውያን ተመሃሮ ዘጋጥሞም ሽግር ናይ ትምህርትን ናቱ መፍትሒኡን ድብል ኣርእስቲ ሒዝና ቀሪብና ኣለና። ጋሻና ሼክ መሓመድ ዓብደላ ምሳና ኣሎ ብኢዝኒላሂ ተዓላ። ኣቐዲምና ሰላምታና ክነሕልፈሉ፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. يا أهلا وسهلا. ሼኽና፣ ትምህርቲ ኣገዳስነት ናቱ ኣብ ክንደይ ክፋላት ተዛሪብናሉ ኔርና ቅድሚ ሕጂ። صحيح. ቅድሚ ናብቲ መደብ ናይ ጸገማት ናይ ኣሕዋትና ወይ ደቅና ተመሃሮ ኤርትራውያን ኣብ መላእ ዓለም ዘለዉ ቅድሚኡ ናብ ምእታውና፣ ነቲ ሰብ መዘኻኸሪ ምእንቲ ክኾኖ፣ ሰዋእን ናይ ኣዱንያ ይኹን ወይ እውን ናይ ኣኼራ፣ ማለት ናይ ሸሪዓ ትምህርቲ ይኹን ኣካዳሚክ ትምህርቲ ይኹን፣ ኣገዳስነት ናቱ እንታይ እዩ? እንታይ እዩ እቲ ብልጸት ናቱ ኣብ ረቢ ስብሓነሁ ወተዓላ፣ ከምኡ እውን ኣብ ደቂ ሰባት ክትገልጹልና፣ ዳሕራይ ናብቲ መደብና ክንኣቱ እንሻላ ተዓላ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وآله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ዘለኹም፣ السلام عليكم ورحمة الله وبركاته. عليكم السلام. ንሕና ብዙሕ ተኣሽሙ ሸንኮለል ምባል ኣየድልየናን እዩ። ኣገዳስነት ናይ ፍልጠት ወይ ናይ ትምህርቲ ወይ ናይ ዕልሚ ዘይፈልጥ፣ እዚ ኣብ ህልዋት ናይ ኣዱንያ የለን ማለት እዩ። ዝኾነ ነገር ይንኣስ፣ ይዕበይ፣ ይውሓድ፣ ይብዛሕ፣ ካይተምሃርካ ከም ግቡእ ክተብሎ፣ ክትፈልጦ ወይ ምስኡ ተዓሙል ክትገብር ኣይትኽእልን ኢኻ። ሕጂ ርኢኻ ንእሽተይ ቆልዓ፣ ሕፃን ቆልዓ፣ ውላድ። እዚ ሕጂ ላ ክዛረብ ኣይክእል፣ ዋላ ክኸይድ ኣይክእል። እንታይ እዩ እዚ ዱንያ፣ እንታይ እዩ ኣይፈልጦን እዩ። ግን ንሕና ኣይርዳእናን ደኣ እምበረይ ይመሃር እዩ ዘሎ። ኩልማ እቲ ዕድመ ደፊኡ፣ ኩልማ እንዳወሰኸ ኸይድ። ሕጂ እንድሕር እዚ ቆልዓ እዚ እንድሕር ኣብ ሓደ ቦታ ሰብ ደይብሉ፣ ደይዛረብሉ እንድሕር ኮይኑ፣ ኣብ ኣፉ ኣፍ ኣይወፅእን እዩ፣ ኣይዛረብን እዩ። እንታይ ኮይኑ ግን ይመሃር። ቃል ትስምዖ ይሰምዓካ፣ ከምዚ ኢልካ ተቀባብሎ ይቕበለካ፣ ይመሃር። ስለዚ ካብዚ ጀሚርና ክሳብ ዝለዓለ ደረጃ ብደይ ትምህርቲ ክኸውን ኣይክእልን እዩ። ድኾነ ነገር ክንሃንጾ እንድሕር ደሊና፣ ኣብኡ እንድሕር ደሊና፣ ብደይ ትምህርቲ፣ ብደይ ፍልጠት ክኸውን ኣይክእልን እዩ። እንድሕር እቶም ደቂ ሃገር ኩሎም ደናቑር ኮይኖም፣ እቲ ሃገር ኩሉ ከብል እዩ፣ ክበላሾ እዩ። ግን ከከም ዓቕሙ እቲ ሰብ ይመሃር፣ እቲ ዝለዓለ ደረጃ ዘሎ ሽዑ ነቲ ሃገር የመሓድሮ፣ ንዕኡ መሰራርሒ ይገብረሉ ማለት እዩ። ስለዚ ድኾነ ነገር ኣብዚ ህልዋት ዘለናዮ ዱንያ እዚ ብደይ ትምህርቲ ብደይ ፍልጠት ክኸውን ኣይክእልን እዩ። ስለዚ እንታይ ይብሉኻ፣ እንድሕር ደይ ጽሕፍ ደይ ንብብ እንድሕር ኮይኑ መሃይም ይብሉኻ። እዚ ኸማን ብውሕድ እቲ ኣሰማምያ እዩ። ግን ፍልጠት ካብኡ ዝገፈሐ እዩ። ፍልጠት ካብኡ ዝገፍሕ። ሕጂ ሰብ ፍልጠት ክትብሎ ከለኻ ኣብ ምንባብን ኣብ ምጽሓፍን ጥራሕ ኮይኑ የብሎ። ወይ ድማኒ ካብ ቀዳማይ ክፍሊ ጀሚርካ ስጋብ ኣብ ጃምዓ ትውድእ እዚ ትምህርቲ ብሎ። እሱ ጥራሕ ኣይኮነን ትምህርቲ። ብዝተፈላለየ ዓይነቱ ኩሉ ትምህርቲ እዩ። ስለዚ ዝኾነ ህዝቢ ደይመሃር፣ ደይፈልጥ፣ ዳኢመን ኣብ ድሕሪት እዩ ዝኸውን። ስለዚ ንሕር እዚ ኩሉ እዚ ዓለም ንሕር ርኢናዮ፣ እቶም ዝመርሑ ዘለዉ ዓለም ሕጂ ዘለዉ እቶም ምዕባለ ናይ ትምህርቲ ዘለዎም እዮም። እቶም ድኹማት ዝኾኑ ኣብ ትምህርቲ ግን ዋላ ገንዘብ ይሃለዎም ደኣም ድሑራት እዮም። ያኑ እንድሕር ደቂ ሃገር እንድሕር ምሁራት ዘይኮኑ እቲ ሃገር ከም ግቡእ ኣይብልን እዩ፣ ኣይምዕብልን እዩ። ስለዚ እቲ ትምህርቲ ኣገዳሲ ከም ምዃኑ እዚ ብናይ ኣዱንያ ኢና ይምክን ገሊጽናዮ ዝበዝሕ፣ ግን ኣብ ናይ ዳር ኣልኣኺራ ከማን፣ ንረቢ ንሕር ዒባዳ ከነካይድ ኮይንና ካይፈለጥና ከይተማሃርና ከነብል ኣይንኽእልና፣ ዒባዳ ከነካይድ ኣይንኽእል ኢና። ስለዚ ሰይድና መሓመድ ዓለይሂ ሰላቱ ወሰላም እቶም ሰሓባ እንታይ ይብሎም ነይሮም? "صلوا كما رأيتموني أصلي." ያኒ ካባይ እንዳረኣኹም ተማሃሩ ማለት እዩ። "خذوا عني مناسككم." እቲ ናይ ሓጅ ተኣሽሙ እቲ ኣካይዳ፣ ካባይ ኣነ ይሕጅጅ ኣለኹ ምሳኹም፣ ሕጂ ካባይ ውሰድዎ ኢሎም። እቶም ሰሓባ ወሲዶም ኣመሓላሊፎሞ እቲ ዕልሚ ኮይኑ። ኣብ ድኾነ ኮይኑ ዒባዳ ሕጂ እንድሕር እቲ ሰብ እንድሕር ዘይፈልጥ ኮይኑ ጌጋታት ይበዝሕ፣ እቲ ማዕስያታት ይበዝሕ፣ ካብ መንገዲ ረቢ ትርሕቕ። ግን ዝመሃር ዝፈልጥ ከ መንገዲ ሰጥ ኢሉ ሕዝ። ስለዚ ረቢ ልዓለሚን እንታይ ኢሉና? "إنما يخشى الله من عباده العلماء." እቶም ዑለማ ብዝያዳ ንረቢ ልዓለሚን ፈርሑ ንምንታይ እዮም? ፍልጠት ስለ ዘሎ፣ ዕልሚ ስለ ዘሎ። እቲ ፍልጠቱ ዝወሓደ ኸ ምስ ረቢ ልዓለሚን ይዳፈር። ኣላህ። ኣብ ማዕስያ ብዙሕ ይኣቱ። ግን እቲ ዕልሚ ዘለዎ ኣብ ማዕስያ ብዙሕ ኣይደፍር፣ ሊኣኑ ጉዳይ ናይ ረቢ ልዓለሚን ይፈልጥ ስለ ዝኾነ። ስለዚ ሰጥ ኢሉ መንገዲ ሒዙ ንሰብ ከፍልጥ፣ ንሰብ ከብርህ፣ መንገዲ ረቢ ክሕዝ፣ ኣጸቢቑ ናብ ረቢ ክቐርብ ይቃለስ። ስለዚ እቲ ዕልሚ ፍልጠት ኣገዳሲ ከም ምዃኑ እዚ ኩላህና ኣይንስሕቶን ኢና ማለት እየ። ያ ሰላም፣ ጀሚል፣ ጀሚል ሼኽና፣ ባረከላሁ ፊኩም። ጠብዓን ኣቐዲምና ነዚ መእተዊ ድገበርናሉ፣ እቲ ሰብ ከንተብህ፣ ከምቲ ዝበልኩሞ ጠብዓን ፍሉጥ እዩ። ናይ ኣዱንያ ይኹን ናይ ኣኼራ ፍልጠት ግድን ክህልው ኣለዎ። ብኡ እዩ ድማ እቲ ሰብ ክብ ድብል ኣብ ኣዱንያ ይኹን ኣብ ኣኼራ። ሼኽና፣ ኣሕዋትና ኤርትራውያን፣ ደቅና ኤርትራውያን ኣብ ሃገራት ዓረብ ይኹን ወይ ኣብ ድወል እስላሚያ ወላ ኣብዚ ዌስት፣ ድወል ገርቢያ ብዙሕ ጸገም የጋጥሞም ንኽመሃሩ። እቲ ጸገማት ካብ ምንታይ እዩ እቲ ሰበብ ናቱ? ገንዘብ ድዩ? ወይ ሰቃፋት ሕብረተሰብና ናይ ትምህርቲ ሰቃፋ ናቱ ልዑል ደይኮነ ድዩ? እንታይ እዩ እቲ ጸገም ናቱ ደጋጥሞም ዘሎ ኣብዚ ሃገራት እዚ? እዚ ሃረፍርፎት ናይ ትምህርቲ ድኹም ምዃኑ እዚ ቀደም ሓሊፍና ኢና ምስለኒ። ያኒ ይምክን ቅድሚ 40 50 ዓመት ይምክን ብዙሕ ሃረፍርፎት ናብ ትምህርቲ ኣይነበረን። ምንታይ ክብለካ፣ ወላዲ ውላዱ ክወልድ ከሎ እንታይ እዩ ዝደሊ ዘሎ? እዚ ወደይሲ መዓስ ይጎብዝ እሞኒ ክሕግዘኒ፣ ሰዋእን ኣብ ሙዛርዕ ተኮይኑ ኣብ ዘራእት ኣብኡታት ይሕግዞ። ኣብ ማሕረስ። ኣብ ምሕራስ እወ። እንድሕር ተኣሽሙ ኮይኑ፣ እዚ ኸያጥ እንድሕር ኮይኑ ኣብኡ ከምኡ ክኸውን። በብታ ተኣሽሙ ደላቶ እውን ወደይ ምሳይ ክኸውን ጥራሕ እዩ። እታ ሓሳብ እንታይ ኣለላ? ጥራሕ ነቲ ሽግር ዘለናዮ ናይ ኢኮኖሚ መዓልታዊ ጉዳይሲ ሽግራት። እሱ ብምንታይ ጌርና ንዓጾ? ኣነ ይሰርሕ፣ ወደይ ይሰርሕ፣ ጓለይ ትሰርሕ፣ ነዚ ንሸፍኖ። ሕጂ እቲ ሓልዮት ከምኡ እዩ ነይሩ። ከምኡ ስለ ዝነበረ ድማ ብዙሕ ሃረፍርፎት ናብ ትምህርቲ ይነበረን። ቁሩብተይቲ ነገር እንዳተመሓየሸ ክኸይድ ከሎ፣ እንታይ ጀሚሩ? ኣብ መንጎ ወላድን ውልድን ተኣሽሙ ምስሕሓብ ጀሚሩ። እቲ ወዲ፣ እቲ ውላድ ክመሃር ደሊ፣ እቲ ኣቦ ድማ ኣንታ ወዲ ከመይ ጌርካ እሞኒ ንስኻ ክትመሃር ኣነ ጭቐቕ ዝብሎ ዘለኹ ትርኢ እንድለ ከምኡ ድማ ጀሚሩ። እዚ ሓሊፍና ሰጊርና ሽዑ ኣበይ በፂሕና? እቲ ወላዲ ንወዱ ከመይ ገይሩ ከም ደምህሮ፣ ወደይ ከመይ ገይሩ ከም ድነፍዐ ኢሉ ከምኡ ጀሚሩ። ግን እንታይ ሽግር ኣለና ንሕና ምስለካ? ኣብ ሃገር ቅራር ዘይምህላው፣ ኣብ ስደት ዝበዝሕ ኤርትራዊ ኣብ ስደት ስለ ዝኣተወ እንታይ ተኾይኑ ሕጂ? ሕጂ ኣብ ስደት ክትከይድ ከለኻ ነቲ ንዓኻን ንደቅኻን መዐንገሊ ክኸውን እንድሕር እሱ ተኣሽምዋ ሽግርካ ኮይኑ ዳርጋ ኣብ ትምህርቲ ብዙሕ ሓልዮት ኣይክህልወካን እዩ። እዚ ድማ በርዱ ያኒ ክንደይ ዓመታት ከምኡ ኢሉ ህዝቢ ኤርትራ ሓሊፉ። ብድሕሪኡ ኸ እቲ ኤርትራዊ ምስ ህዝብታት ምስ ተሓዋወሰ እንታይ ክኸውን ጀሚሩ? እቲ መንእሰይ፣ እቶም ንኣሽቱ ደቅና እንታይ ኮይኖም? ኣብ ትምህርቲ ጥራሕ ተኣሽሙ ኮይኑ፣ ሓልዮት ናቱ ኮይኑ። ላኪን እንታይ ሽግር ተጓኒፍና? ኣብቲ ገለገለ ሃገራት ዝነበርናዮ ዕድል ናይ ትምህርቲ ዳርጋ ኣይነበረን ክብለካ ኸእል እየ። ሕጂ ብስዑድያ ኣነ ዝከረኒ ብንእሽተይ ከለኹ፣ ያኒ 6 ዓመት ወዲእካ ናብ ሻውዓይ ክትሓልፍ ከለኻ እንድሕር ረኺብካ ብኽንደይ ተኣሽሙ ቃልሲ። እንተዘይኮነ ኸ ኻላስ ረብሪብካ እንታይ ትገብር? ስራሕ ትደሊ። ከምኡ ኢልና ክንደይ ዓመታት ኣሕሊፍና። ስለዚ እቲ ያኒ ዝከረኒ ኣነ ሓደ ግዜ ኣብቲ መጀመርታ ዓመት ክኸውን ከሎ ምእንትን ትምህርቲ ክጅምርሲ ክንደይ ብእግራ ትኸይድ፣ ክንደይ ብማኪና ትኸይድ፣ ክትልምን እንዳ ኦመራ ወረቓቕቲ ከተምፅእ ከምኡታት ነይሩ። ሕጂ እቲ ዕድል ናይ ትምህርቲ ስኒ ዳርጋ ድኹም ነይሩ። ኣለዉ ወላሂ ኣነ ዝፈልጦም ኣዕሩኽትና ነይሮም ኣብ ትምህርቲ ስኒ ያኒ ብልሒ ዘለዎም ከምኦም የለን ክብለካ ክእል። ግን ሊልኣሰፍ ከምዚ ኣመሰለ ዕድል ስለ ዘይነበረ እንታይ ኮይኖም? ናብ ስራሕ ኣትዮም። ገሊኡ ዕድል ዝረኸበ ናብ ወፃእ ከይዱ ትምህርቱ ቀፂሉ፣ ገሊኡ ኸማ ንወፃእ ዝኸደ ትምህርቲ ክመሃር እየ ዝበለ ስለ ድሕግዞ ዝድግፎ ስለ ዘይነበረ እንታይ ኮይኑ? ናብ ስራሕ ኣትዩ፣ ኣብ ስራሕ ከምኡ ብኡ ገይሩ ስዒርዎ ኣብ ትምህርቲ ከብል ኣይከኣለን። ሕጂ ስለዚ እንድሕር ሚዛን ናይ ትምህርቲ ናይ ኤርትራውያን እንድሕር ክንሪኦ ኮይንና ኣብ ዓለም ኣለውና ምሁራት ኣለዉ፣ ላኪን ከምቲ ግቡእ ኣይኮነን። ሕጂ ኣብ ኦሮባ፣ ኣብ ኣሜሪካ፣ ኣብ በዓል ካናዳ ዕድል ናይ ትምህርቲ ኣሎ፣ ላኪን እቶም ምሁራት ኤርትራውያን እንድሕር ቆፂርካዮም፣ ኣነ እኳ ፀብፃብ የብለይን፣ ግን ኣነ ዝብል ዝወሓዱ እዮም። እቶም ምሁራት ውሑዳት እዮም። እቶም ዕድል ናይ ትምህርቲ ረኺቦም ወይ ዝተዓወተሉ ናይቲ ዕድል ዝኸፈቱሎም እቶም መንግስትታት እሶም ውሑዳት እዮም። ዝበዝሕ ከ ኣብ ስርሑ፣ ስራሕ እንድሕር ሽወያ እንድሕር ገንዘብ ተረኺባ ኻላስ ኣብኡ ገምጊምካ ብጌርካ ምቕፃል ኮይኑ። ስለዚ ዳኢመን ምእንትን ትምህርቲ ከም ስርዓት ዝኾነ ህዝቢ ክመሃር ምእንታን ቀዳማይ ነገር ኣብ ሃገሩ ቅራር ቅሳነት ክህልዎ ኣለዎ። ግን ካብ ሃገሩ ተወፂኡ ኸ ፈቐሉ ተኣሽሙ እዩ። ዳሕራይ ድማኒ ካልኣይቲ ክብለካ ዝደሊ፣ ንሕና ከም ኤርትራውያን እቲ ሃረፍርፎት ናይ ትምህርቲ ምስ ካልእ ህዝቢ እንድሕር ኣወዳዲርካዮ ንሕና ያኒ ድኹማት እኳ ኣይብለካን፣ ግን ከምቲ ግቡእ ኣይኮነን። ኣነ ዝብለካ ዘለኹ ጠብዓን ህዝብታት ክብለካ ከለኹ ምስቶም ከማና ስደት ዝጠዓሙ። ሕጂ ንፈለስጢንይን ተሪኢኻዮም፣ ፈለስጢንይን ያኒ ኣብ ዝበዝሕ ምሁራት እዮም። ምሁራት እዮም። ከማና ኣይኮኑን። ይመሃሩ እዮም፣ ንፉዓት እዮም ኣብ ትምህርቲ። ግን ንሕና ምስኣቶም ተወዳዲርካና እሳቶም ኣብ ኩሉ ሃገራት እዮም ፋሕ ኢሎም ዘለዉ። ንሕና እውን ኣብ ኩሉ ሃገራት ፋሕ ኢልና ኣለና። ግን ተወዳዲርካና እሳቶም ካባና ይበልፁ። ካልኦት ዓሌት እውን ኣለዉ ከምኡታት ከብሎ። ስለዚ እዚ ኩሉ እዚ እንታይ የርእየካ? እቲ ምሁር ወዲ ኤርትራዊ ስኒ ዳርጋ ብዙሕ ኣይኮነን ክብለካ ክእል እየ። ብዙሕ ኣይኮነን። ላኪን ምእንትን እቶም ተማሂሮም ዘለዉ ምእንትን እቲ ተኣሽሞም ካይንገፎም ምእንታን ኣለዉ ድማ ማሻ ኣላህ ምሁራት ኣብ ዝለዓለ ደረጃ ዝበፅሑ ኣለዉ ንብለካ። ወላሁ ልሙስተዓን። ጀሚል፣ ጀሚል። ሸይኽና፣ ከምቲ ዝበልኩሞ፣ ያኒ፣ እቲ ሕብረተሰብ ናትናሲ፣ ያኒ፣ ከምቶም ካልኦት ሕብረተሰባት ኣይኮነን። መዓኑ ከምቲ ዝበልኩሞ ከማና መግዛእቲ ዝፈተኑ ሰባት ኣለዉ። ወላ ላ የዛሉን ክሳብ ሕጂ እውን ኣብ መግዛእቲ ተሃገሮም ኣብ ውግእ ኣብ ከርተት ኣብ ከምዚ ዝነብሩ ሰባት እዮም። ግን ምስዚ ኩሉ ተሓዲ ገይሮም ይመሃሩ ኣለዉ። ሕጂ እቶም ምሁራት ሰባት ዘለዉ ናቶም ካብቲ ኣብ ሕብረተሰብ ናትናሲ ከመይ ገይሮም መልእኽቲ ናቶም ከብፅሑ ይኽእሉ? እቲ መንእሰይ ኤርትራ ትምህርቲ ክፈቱ ከም ዘለዎ፣ እቲ ትምህርቲ ዓቢ ጊደ ከም ዘለዎ ንብዙሕ ጸገማት ናይ ኢኮኖሚ ይኹን ወላ እውን ናይቲ ናይ ሕብረተሰብ ጸገም ይኹን ኩሉ ንዕኡ ንኽፈትሖ ዓቢ ግደ ከም ዘለዎ እንታይ ዲል ኣለዎም እዞም ሰባት እዚኣቶም ነቲ ሰብ ሪሳላ ከብፅሑሉ? እንታይ ኣሎ ምስለካ፣ ንሕና ከም ኤርትራውያን ድማ እንታይ ሽግር ኣለና? ዳኢመን ኣብ ሽግር ክትኮን ከለኻ ንንሕድሕድካ ክትቀራረብ እዩ ዝግባእ። ሕጂ ንሕና ከም ኤርትራውያን ኣብ ድኾነ ቦታ ተሪኢኻና እቲ ምቅርራብ ስኒ ብዙሕ ኣይኮነን። የለን እኳ ኣይንበል ደሓን፣ ላኪን ብዙሕ ኣይኮነን። طيب. ከም ግቡእ ኣይኮነን። شيخنا، طيب، عندنا اتصال ክንወስድ بس مرحبا. تليفون ኣለና። السلام عليكم ورحمة الله. وعليكم السلام ورحمة الله وبركاته. تفضلي أم سمية. أهلا وسهلا. مرحبا. حياكم الله شيخنا الأفاضل. ከመይ ኣለኹም? ከመይ ትኾኑ? ሼኽ ኣቡ ዓብደልሃዲ ከምኡውን ሼኽ መሓመድ ዓብዱ። بارك الله فيكم في ميزان حسناتكم. እዚ ኣቕሪብኩሞ ዘለኹም ኣርእስቲ ዓብዪ ኣርእስቲ እዩ። እንሻላህ ካብኡ ሰሚዕና ተጠቂምና ድማኒ ኣብ ተግባር ክነብል ማለት እዩ። ሕጂ እዚ ኣብ ናይ ተፈላለየ ዓዲ ኢኹም ትዛረቡ ዘለኹም። ንሕና ከም ኤርትራውያን ከዓኒ ኣብ ቱርኪ ኢና ዘለና ማለት እዩ። ብዛዕባ ናይ ትምህርቲ ንደቅና ጸገም ዝረኸብናሉ ኩነታት እዩ ማለት እዩ። ሕጂ ሓደ ካብኡ ንሕና ማለት ደቅና 12 ክፍሊ ተማሂረን ንጃምዓ ክመሃራሉ ደይከኣላ ምኽንያት ኣሎ። ንሱ ድማኒ እቲ ዝሩፍ ይኸውን ማለት እዩ። ማለት ናይ ገንዘብ ዝሩፍ ማለት እዩ። ሕጂ ኣብነት ናተይ እየ ዝዛረብ ዘለኹ፣ ከምኡ ንሕዋት ኤርትራውያን ብዙሓት ብከምዚ ጸገም ደቆም ክመሃሩ ደይከኣሉ ክህልው ይኽእል እዩ ማለት እዩ። ሕጂ ኣነ ሓደ ካብቲ ናይ ኣብነት ጓለይ 2 ዓመት ኮፍ ኢላ ማለት እዩ፣ ብዚ ተምሃርትን። እታ ካልኣይቲ ጓለይ እውን ሕጂ እዚ ዓመት እዚ ጠጠው ኢላ ኣላ ማለት እዩ፣ ወዲኣ ዕድል ኣይረኸበትን። እቲ ምኽንያት ናይቲ ዝሩፍ እዩ ማለት እዩ። ሕጂ እንሻኣላ እንታይ ክብል ደልየ ዘለኹ፣ ነዚ ከምዚ ጸገም ዘጋጥሙ ኤርትራዊ ሲ እንታይ ሓል ክርከበሉ ይኽእል? بارك الله فيكم في ميزانكم. السلام عليكم ورحمة الله وبركاته. مرحبا، وعليكم السلام. عليكم السلام ورحمة الله وبركاته. جزاك الله خير أم سمية. ዓብዪ ዘረባ። በርዶ ኣነ ነዚ ናይ እኽትና ኡም ስመያ ሕቶ ቀሪበሉ ነይረ። ሼኽና፣ ቅድሚ እቲ ናፍቲ መልሲ ናይ ኡም ስመያ ምእታውና እቲ ዝሓተተቶ፣ እቲ ዝበልናዮ ጊደ ናይቶም ምሁራት ነቲ ሕብረተሰብና ከእምንዎ ነቲ ሰብ ወይ መልእኽቲ ናቶም ንኸብፅሑ ሲ ብኡ ትዛረቡ ነርኩም። ናብኡ ቀፅሉ፣ ዳሕራይ ተመሊስና ናብ ኡም ስመያ እቲ ሕቶኣ ክንምለስ እንሻ ኣላህ ተዓላ። እወ፣ ናይ ውልቂ ምትብባዕ ናይዚ ጉዳይ እዚ ኣይሰኣንን እዩ። ይኽእሉ። ላኪን ንሕና እንታይ ኢና ንብል? ናይ ትምህርቲ ጉዳይ ከምዚ ጉጅለታት ክህልው ኣለዎ። ኣብ ቱርኪያ እንድሕር ኢልና መሰለን ናይ ከምኡታት ጉዳይ ምሽ ከመይ ጌርካ ኣብ ጃምዓ ክኣትዉ ንክትሕግዞም ጥራሕ ከይኮነሲ ነቲ መንእሰይ ዘሎ ሰዋእን ኣዋልድ ወላ ወዳት ኣገዳሲ ከም ምዃኑ ትምህርቲ ክነፍዑ ክቃለሱ ከም ዘለዎም እዚ እውን ኣድላይ እዩ። ሓንሳ ሓንሳ ጥራሕ ናይ ዕድል ምስኣን ጥራሕ እኮ ኣይኮነን። ሓንሳ ሓንሳ እቲ ድኽመት ናይ ተምሃራይ እሱ ድማ ግደ ኣለዎ። ንሕር ድኹም ኮይኑ ዳርጋ ኣብ ድኾነ ክቕበሎ፣ ኣብ ሃገርካ ደኣ ክቕበሉኻ ዝኽእሉ እምበረይ፣ ግን ኣብ ወፃኢ ክትኮን ከለኻ እስኻ ከምዚ ኣመሰለ ድኹም ከለኻ ከመይ ጌርና ክንቀበለካ ኢሎም ከብሉ ከነፅጓኻ ክእሉ እዮም። ስለዚ ኣነ እንታይ እየ ዝብል፣ ከምዚ ሊጃን፣ ሕጂ ኣብ ምስሪ እንታይ ብሎ ነቃበት ኣልሙዓሊሚን ይብሉኻ፣ ነቃበት ተዕሊም ወይ ነቃበት ኣልሙሃንዲሲን ምሽ ይብለካ። ከምኡታት ነቃበ ክህልወና ኣለዎ። ከምኡ እዚኣቶም እንታይ እዩ እቲ ግደናቶም? ኣወለ ቀዳማይ ነገር ኣተስቂፍ፣ ነቲ ህዝቢ ኣገዳሲ ከም ምዃኑ ትምህርቲ ከተፍልጦም፣ ሰዋእን ንወለዲ ወይ ድማ ነቶም ውሉዳት ከምኡ ክህልው ኣለዎ። ቀዳማይ። ካልኣይ፣ እቲ ሽግር ዝጓነፎ ነቲ ህዝቢ ኣብ ዝኾነ ሃገር ከመይ ገይሮም መፍትሒ ከም ዝገብርሉ። እንድሕር ከምኡ ተኣሽሙ ጉጅለ ኣለና ኮይኑ፣ ዝበለፀ ከማን እንድሕር ተኣሽሙ ኣለና ኮይኑ፣ ወረቐት ተኣሽሙ ካብ መንግስቲ ኣብታ ሃገር ዘለና እንድሕር ኣለና ኮይኑ፣ ብኡ ተመርኪስና ነቲ መንግስቲ ከይድና፣ በጃኹም ከምዚ ኣመሰሉ ተምሃሮ ኣለውና፣ ክንድዚ ኣዋልድ፣ ክንድዚ ኣወዳት ኢልካ ነዚ ከብል ኣሎ፣ ክተባባዕ ኣለዎ። ሊኣኑ እዞም ደቅና፣ ያኒ እቲ ረቢ ኸይር ዝኸተበሉ መንገዲ ረኺቡ ተማሂሩ። እቶም ዘይረኸቡ ግን ዝበዝሑ እዮም። ሕጂ መን እዮም? ንሕና ኢና ከምኡ ክንገብረሎም ዝግባእ ማለት እዩ። ስለዚ ንሕና እቲ ሽግርና ዘሎ ከም ዝበልኩኻ ቀንዲ ሽግርና ንሕና ኣብ ሃገርና ደይምዃንና እዩ ዘሎ። ሕጂ ንሕር ኤርትራውያን ኣበይ ኣለዉ እንተኢልካኒ፣ ኣብ ኸሊጅ ኣለዉ፣ ኣብ ኦሮባ ኣለዉ፣ ኣብ ኣሜሪካ ኣለዉ፣ ኣብ ካናዳ ኣለዉ፣ ሕጂ ናብ ኣንዶኔስያ ከይዶም ኣለዉ፣ ናብ ቱርክያ ድማ መፂኦም እናሃለውልካ፣ ኣብ መስር መሊኦም ኣለዉ። ሕጂ ርኢኻ ክንደይ ነቓባት ንገብር ኢና ማለት እዩ። ንምንታይ? ሊኣኑ ፋሕ ኢሉና። ስለዚ ነዚ ምእንተን ክዕፆ ብሓደ ብክልተ ዝኸውን ኣይኮነን። ጉጅለታት ክህልው ኣለዎ። ጉጅለታት ነዚ መፍትሒ ገብሩ። መን እዮም ከምኡ ክገብሩ ዝኽእሉ? እቶም ምሁራት ናህና። እቶም ምሁራት ናህና፣ እቲ መቐረት ናይ ትምህርቲ ዝፈልጥዎ፣ ኣገዳሲ ከም ምዃኑ ዝተኣማመንሉ፣ እሳቶም እዮም ነዚ ጉዳይ እዚ ኣቢሎም መንገዲ ገይሮም መፍትሒ ክገብሩሉ ዝኽእሉ ንህዝቢ። ጠብዓን ኣብ ኦሮባ ኮይኑ፣ ኣብ ኣሜሪካ ኮይኑ፣ ዝበዝሕ ሰብ መንነት ናይቲ ሃገር ይወስድ ስለ ዝኾነ፣ ይምኪን እቲ ነገር ዝቐለለን ዝሓሸን ክኸውን ይኽእል። ላኪን ኣብቲ ካልእ ሃገራት ዘለናዮ ብሓቂ ከምዚ ዝኣመሰለ ነቃባት ወይ ልጃን ከድልየና እዩ ምእንትን መፍትሒ ክንገብረሉ ንብለካ። ጀሚል፣ ጀዛከላ ኸይር። ሼኽና፣ ክንምለስ ናብ ኡም ሱመያ ዝበለቶ ቃል ዓብዪ ዘረባ እዩ። እቲ ዘጉህየካ ነገር እንታይ እዩ? ንፉዓት ተምሃሮ ኣለውና። ወቲ ነጥብታት ናቶም 99 100 ዝበፅሑ ተምሃሮ ኣለውና። ላኪን ከምዚ ዝበለትና እኽትና ኡም ሱመያ፣ ብጣዕሚ ዘሕዝነካ እንታይ እዩ? ዕድል ናይ ትምህርቲ ብኢኮኖሚ ጉዳይ ደይረኸቡ ኣለውና። እዚኣቶም፣ እዞም ሰባት እዚኣቶም ከምዚ ኢሎም ክግደፉ ሲ ብጣዕሚ ዘጉሂ እዩ። ከምቲ ምትእኽኻብ ናይ ኤርትራውያን ኣብ ብዙሕ ዓድታት ብተፈላለየ ምትእኽኻብ ኣለዎም። ብናይ ቀቢላ ድዩ፣ ብናይ ዓዲ ድዩ፣ ብናይ ሃገር ድዩ፣ ብናይ ገለ ድዩ፣ ዝተኣኻኸቡሉ ብዙሓት እዮም። ናይ ሓገዝ ናይ ፅጉማት፣ ናይ ብልዒ፣ ናይ መስተ ኢልና ንሓስቦ። እዚ እውን ዓብዪ ኣርእዮ ክግበረሉ እዚ ጉዳይ እዚ እውን ኣገዳስነት እዩ። ንዚ ተመርኪስኩም ሼኽና ምስቲ ዘረባ ዝበለትና እኽትና ኡም ሱመያ፣ ወላሂ ካብቲ ዘረባ ዝበልኮ ድውሰኸሉ የብሉን። ንምንታይ እየ ዝብለካ ኣለኹ ምስለካ? እሳ እንታይ ትብለና እዛ ሓፍትና፣ ደቅና ስኒ ከምዚ ኢሎም ጠጠው ኢሎም ኣለዉ። ሕጂ ነዚ መን እዩ ክኸፍቶ? ኣነ ድየ ንበይነይ? ወላ እሳ ድያ? ኣይኮነን። እዚ እንታይ እዩ ደድልዮ? ለጅነት ተዕሊም ክህልው ኣለዎ። እወ፣ ራቢጠት ዑለማ ኤሪትርያ ኣለዎም ከምኡ። ግን እቲ መስኡልያት ሒዞሞ ዘለዉ እዚ ውሱን እዩ። ያኒ ብኩሉ ጠቕሊሎም ኣይኮኑን ሒዞሞ ዘለዉ። ብዝከኣሎም ይቃለሱ ኣለዉ። ሕጂ እዚ እንታይ እዩ ደድልዮ? ኣብ መንግስቲ ቀሪብካ፣ እዚ ህዝቢ እዚ ውፁዕ ህዝቢ እዩ፣ ሽጉር ህዝቢ እዩ፣ ኮለል ክብል ኣልባቡ ጠፊእዎ ኢልካ ከም ስርዓት ተኣሽሙ ክቐርብ ኣለዎ። ያኒ ዱማንዳ ክቐርብ ኣለዎ። ብድሕሪኡ ነዚኦም መፍትሒ ክገብሩሎም፣ መንገዲ ክገብሩሎም ይኽእሉ እዮም። ግድን ኣይኮነን ኣብ እስጠንቡል፣ ካርጅ እስጠንቡል። ማዕ ዛሊክ፣ ምስዚ ኣለዉ ብዙሓት ኤርትራውያን፣ ያኒ ብዙሓት ኮነ ኣለዉ ማለት ሲ ማዕቁል ዝኾነ ቁፅሪ ኣሎ፣ ዝመሃሩ ኣለዉ። ኣልሓምዱሊላህ። ግን እዞም ጠጠው ኢሎም ዘለዉ ሕጂ ኸ መን እዩ ክናብዮም፣ መን እዩ ክሪኦሎም? እዚ ሕጂ ከምኡ ክህልው ኣለዎ። እዚ እዩ ክብሎ። ላኪን ንፉላን ከድካ ተዛሪብካዮ፣ ፉላን እሞ እንታይ ዓቕሙ? ላ፣ ንሕና ተከቱል ክህልወና ኣለዎ። ኣብዚ ዓዲ እንታይ ኣለዎም ፅቡቕ ምስለካ? እንድሕር ናይቲ ሃገር ሙመሲልያ እንድሕር ኣሎ ኮይኑ፣ ፅቡቕ ኣረኣእያ እዮም ዝርእይዎ። ሕጂ ንሕና ኤርትራውያን ከምኡ ዝኣመሰለ ጉዳይ ኣድሊና ኣሎ፣ ምእንቲ ነዚ ጉዳይ እዚ ዘብሎ። ሕጂ ናይ ኣነ ከብለካ የመን፣ ኣሕዋትና የመን ርኢኻ ሕጂ፣ ኣልጃልያ ልየመንየ ናቶም ነዚታት ፅቡቕ ገይሮም ዝከታተልዎ ኣለዎም። መስኡሊን ኣብ መንግስቲ ዝራኸቡ ምስኣቶም ኣለዎም። እወ ክንደይ ኣለኩም፣ እንታይ ጎዲልኩም ዝብልዎም ኣለዎም። ንሕና ድማ ከምኡ ዝኣመሰለ ኣድሊና ኣሎ። ምሽ ኢለካ ኣነ፣ ንሕና ሽግርና ዘይምትእኽኻብ። ኣይንተኣኻኸብን ኢና للأسف። እሱ እዩ ኣድኪምና ዘሎ። ንሕና ኣስለን ካብ ሃገርና ምውፃእ ደኺምና ኢና። ደይምትእኽኻብ ድማ ኣፀቢቑ ኣድኪምና። ወኢላ ከም ተምሃሮ ደቅና ማሻኣላህ ገሊኦም ዓቕሊ ናቶም ብጣዕሚ ንቑሓት እዮም። ኣብ ድብፃሕ ሲ ክበፅሑ ክእሉ እዮም። ግን ምዚ ትሪኦ ዘለኻ ከርተት፣ ምዚ ደይ ምትእኽኻብ፣ ንዓና እውን ዳርጋ ብፅቡቕ ኣረኣያ ዳርጋ ኣይርእዩናን እዮም። እንታይ ኢኹም ክብሉና እዮም ንዓና። ስለዚ ያ ጀማዓት ኣልኸይር ንሕና ቀንዲ ሽግርና ዘሎ ኣባና እዩ ዘሎ። ንሕና እዚኣቶም ንምንታይ ደምሃርኩሞም ኢልካ ክንብሎም ኣይንኽእልና። ላኪን ድሕር ጥሙራት ድሕር ኮይንና፣ ሓደ ኣካል ተኮይንና፣ ከይድና ነቲ መንግስቲ ንሕና ኤርትራውያን ኢና፣ ኣሕዋትኩም ኢና፣ ከምዚ ኢልና ብሽግርና ኣብዚ ሃገርኩም ኣዕቂብና ኣለና። ሕጂ ናይ ጉዳይ ትምህርቲ ናይ ላ ክተብልዑና ኣይንደልየኩም፣ ዋላ ክተስትዩና ኣይንደልየኩም፣ ዋላ ይዓረቕና፣ ፅቡቕ ኢና ዘለና ኣልሓምዱሊላህ። በስ ናይ ትምህርቲ ጉዳይ ሽግር ኣለና፣ እዚኣ መፍትሒ ግበሩልና። ሕጂ ሙምኪን እስቲትናእን ንኤርትራውያን ተኣሽሙ ክግበረሎም፣ ሚናሕ ክግበረሎም ይኽእል እዩ፣ ዋላ ሓንቲ። ስለዚ ኣነ ኣብዚ እየ ዝርክዝ። እቲ ትምህርቲ ጠብዓን ናይ ትምህርቲ ጥራሕ ኣይኮነን፣ ጉዳይ ናይ ትምህርቲ ጥራሕ ኣይኮነን። ብዙሕ መለፋት ኣለና። ግን ነዚ ኩሉ እዚ ዘብሎ ሓደ ኢድ ክንከውን ኣለና። ለጅና ክህልወና ኣለዎ። እታ ለጅና ከይዳ ነዚ ጉዳይ ከይዳ ምስቲ መንግስቲ፣ ጠብዓን ኣብዚ ኣብ መስር ኣሎ፣ ኣብ ካልእ ኣሎ፣ ከይዶም ዝካተው። ሕጂ ኣብ ኣንዶኔስያ ኒሃኢየን ከሊኦሞም ኣብ ትምህርቲ ከይመሃሩ። ሕራይ እዚኣቶም ሕጂ መን ይኸብለሎም? ሙመስልያ ከለዎም ኣለዉ። ዓቕለኛታት ዝኾኑ ሰባት ከይዶም ነቲ መንግስቲ፣ ነቲ ሓለፍቲ መንግስቲ ዘሎ ተራኺቦም፣ ንሕና ኣሕዋትኩም ኢና፣ ከምዚ ከምዚ እዩ ሽግርና፣ ሕጂ ሓደ መፍትሒ ግበሩልና ተትብልዎም መንገዲ ክገብሩ። ላኪን ንሕና ኩሉ ናይ ነብሱ ጥራሕ ይሰርሕ። እዚ ድማ ብጭርሽ ንዓና ንድሕሪት ይመሊስና ዘሎ። ስለዚ ኣብዚ ከነተኩር ኣለና፣ ምእንትን ኣብ መጨረሻ ደቅና ብስርዓት ደሸግር ኣይኮነን። ኣብ ድኾነ እንታይ ሽሙ ነጥቢ እሱ እዩ ዝፈርደካ ክብለካ ከሎ ደሸግር። ስለዚ እቶም ደቅና ንሕብሕቦም፣ ነጥብኹም ኣልዕሉ ምእንትን ክቕበለኩም ትብሉ። ላኪን ንሕና ላብዚ ወላ ኣብዚ ኢና ዘለና። ስለዚ ኣነ ዝብል ከም መፍትሒ ሓደ ጥማር ክንከውን ኣለና፣ ሓደ ኣካል ኮይና ነዚ ጉዳይ እዚ መፍትሒ ዝገብርሉ ኣብ መንግስቲ ቀሪቦም፣ ሓደ ኣነ ከረጋግፀልካ ክእል ብጭብጢ ብሕልፊ ብዛ ዓዲ ድሕር ከምኡ ኣሎ ኮይኑ መንገዲ ክገብሩልና እዮም ንብለካ። ብኢዝኒላህ። ጀዛከላህ ኸይር ሼኽና፣ ባረከላህ ፊክ። እቲ ንብሎ እንታይ እዩ ኣሕዋትና፣ ቅድሚ ምውዳእና እዚ ሒዝናዮ ዘለና መደብ፣ ኣሕዋትና ኣብ ናይ ረድኤት ይኹን ጀምዕያት ኸይርያ ንደቂ ሰባት ክሕግዙ ኢሎም እተበገሱ ሰባት፣ ከምኡ እውን ፃውዒት ናትና ነቶም ምሁራት ሰባት ናይ ትምህርቲ ጣዕሚ ዝቐሰሙ ዝኾኑ ሰባት ናታቶም ወይ ንዓኣቶም ንኹሎም ፃውዒት ነቕርበሎም። እቲ ንብሎም ፃውዒት እንታይ እዩ? ኣሕዋትኩም፣ ደቅኹም፣ እዞም ንኣሽቱ ኣብ ድንቁርና ንኸይነብሩ ምእንቲ ብተኸኣለኩም መጠን፣ እዚ እውን ሓደ ፋይል ጌርኩም ክትሕዝዎ፣ ኣኣብ ዘለውዎ ቦታ ምሁራን ክኾኑ፣ ናይ ትምህርቲ ዕድል ንኽረኽቡ ፃዕሪ ክትገብሩ ፃውዒትና ነቕርብ። ክቡራት ኣሕዋተይ ኣሓተይ፣ ናይ ሎማዓንቲ መደብና ኣብዚ ክንውድእ ኢና። ኣብቲ ዝመጽእ ሰሙን ብኢዝኒላህ ተዓላ ረቢ ብሰላም ከራኽበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. عليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.